Sport24. Please subscribe this channel. ክቡራት ተኸታተልትና እዚ ናይቲ ብዙ ወጻኺ ተመልሰ ዝተረፈ ኣርጀንቲናዊ ጥቃዓይ ዝሕዝን ታሪኽ እዩ። ብርክት ዝበሉ ተስፋታትን ሕልምን ዝነበሮ ሕልሙ ብጻዕሩ ዝረኸበ ወላ እኳ ደንጊ እንተኾነ ዓርሱን ዓለም ዘላለየ ኣብ ሰማያት ሊግ ሓደ ፈረንሳይ ብብሉጻት ሽቶታት ዝደመቐ በዓል ተስፋ ብናይ ኣርጀንቲና ማልያ ኣብ ጎኒ ሊዮኔል ሜሲ ክጻወት እንዳሓለመ ኣብ ኩሉ ከይበጽሐ ዝተኸልፈ ኢማሊያኖ ሳላ እዚ ወቕቲ ዝን ትመጽእ ደገፍቲ ጋንታ ናንተስ ንብዓቶም ከም ውሕጅ ዝፈስስ ናይታ በራሪት ብጫ ዒፍ ኮኸባት ነቲ ሕማቕ ዕድል ይረግሙ ደገፍቲ እንግሊዛዊት ጋንታ ካርዲፍ 15 ሚልዮን ፓውንድ ወጻኢ ዝገበሩሉ ዕንቁ ጥቃዓዮም ከም ትምኒቶም ሓንቲ ጸወታ እኳ ከይተጻወተ ብዝወጾም ትራፉ ሓዘኖም መሪር ገይርዎም ቅድሚ ዓመታት በዚ ወቕቲ እዚ ኣብ መስኮት ዝውውር ተጻወቲ ናይ ኩዕሶ እግሪ ህይወቱ ናብ ዝለዓለ ደረጃ ንምብጻሕ ካርዲፍ ሲቲ ዝሃቦ ዕድል ተጠቒሙ 15 ሚልዮን ፓውንድ ወጻኢ ዝተገበረሉ ዝውውር ኣብ ዝፈጸመሉ ጽባሕ ዘጋጠሞ ዝሕዝን ሓደጋ ነፋሪት ክቡራት ተመልከትና ሎሚ ስፖርት 24 ናይቲ ምስኪን ኢማሊያኖ ሳላ ምስዋርን ኮባት ኩዕሶ እግሪ ዓለም ዘካየድዎ ወፍሪ ኣለሻ ኢማሊያኖ ሳላን ከምኡውን ድሕሪ እቲ ሓደጋ 14 መዓልታት ጸኒሑ ንፈረንሳይን እንግሊዝን ሰንጢቑ ዝሓዘ ኢንግሊሽ ቻናል ኣብ ገማግም ባሕሪ ገርነሲ ኣብቲ ዝሕልሞ ዓል ሻርክታት መዓሙቕ ባሕሪ ሕልሙ ከይነበረ ብሓፂር ዝተኸልፈ ኣርጀንቲናዊ ኢማሊያኖ ሳላ ዝሕዝን ፍጻመ ኣርእስትና ጌርና ኣለና እዚ ዓለምና ካብ ዘእንገደቶ ኣዝዩ መሰንበዲ ድራማዊ ክስተት ሓደ እዩ ናይቲ በዓል ሕልሚ ተስፋ ዝጨናገፈ ናይ ወዲ ሰብ እቲ ዝኸፍአ ጽሕፍቶ ሕማቕ ኣጋጣሚ ርሑቕ ሓሊምካ ኣብ ቀረባ ምሕዳር ንፈረንሳይን እንግሊዝን ሰንጢቑ ዝሓልፍ ዓሚቕ ፈተናይ ገማግም ባሕሪ ሃንደበት ንኢማሊያኖ ሳላ ሒዛ ካብ ራዳር ዝተሰወረት ፒፐር ግሊኮ ኣውሮፕላን ሓደጋ መበገሲኡ እንታይ ክኸውን ይኽእል ናይቲ ክስተት መፈለምታ ወዲ 28 ዓመት ኣርጀንቲናዊ ጥቃዓይ ኢማሊያኖ ሳላ ኣብ ከተማ ታንታፊ ተወሊዱ ብኩዕሶ እግሪ ኮኸብ ንምዃን ዝጸዓረ ኣብ መወዳእታ ምስ ጋንታ ናንተስ ሕልሙ ክነብር ዝኸኣለ ወዳእ ጥቃዓይ ኣብ ሊግ ሓደ ብዘመዝገቡ ምሽቶታት ምስ ኪልያን ምባፔ ኤዲሰን ካቫኒን ካልኦት ከዋኽብትን ኣብ ሊግ ሓደ ፈረንሳይ ቅድሚት ክስራዕ ፈጺሙ ግዜ ወሰደን ኣብ ሊጋት ኣውሮፓ ፕሮፌሽናል ተጻዋቲ ንምዃን ተስፋ ከይቆረጸ ብርክት ናይ ዝበላ ጋንታታት ማዕጾ ዘንኳሕኩሐ ሳላ ንምሸቱ ወዲ 28 ዓመት ኮይኑ ናብ ጫፍ ውብነት ክበጽሕ ዝኽልክሎ ሓይሊ ተረኸበን ብቕልጣፍኡ ዝፍለጥ ዕድላት ብኣግባቡ ዝጥቀም ብናይ ኣየር ኳዕሳሱ ይበር ዘስመየ ወዳኢ ናይ ቦክስ ኣጥቃዓ ኮይኑ ኣብ ጋንታ ናንተስ ተራእዩ ድሕሪ ጻኒዒት 3 ዓመታት ኣብ 120 ግጥማት ተሰሊፉ ንጋንታ ናንተስ 42 ሽቶታት ከመዝግብ ክኢሉ ካብ ዝተፈላለየ ናይ ኣውሮፓ ጋንታታት ቻይናን ከይተረፈ ናይ ዝውውር ሕቶ ዝቐረበሉ ሳላ ኣብ መወዳእታ ዓርሱን ዓለም ብዝግባእ ዘርእየሉ ናይ ዝውውር ዕድል ቢልዮናት ካብ ዝከታተልዎ እንግሊዝ ፕሪምየር ሊግ ክረክብ ክኢሉ ኣብ ጭንቀት ዘላ ዌልሳዊት ጋንታ ካርዲፍ ሲቲ ብሽቶታት ኢማሊያኖ ሳላ ተሓጊዛ ካብ ሓደጋ ምውራድ ንምድሓን ናይታ ጋንታ ክብሪ ወሰን ብዝኾነ ዋጋ 15 ሚልዮን ፓውንድ ንሳላ ንምኽፋል ዓይነይ ሓሰየትን ኣብ ህይወት ኩዕሶ እግሪ ሳላ ወርቃዊ ዕድል ዝኾነ ኣጋጣሚ ብኣግባቡ ብምጥቃም ኣብ ልዕሊ ጋንታታት እንግሊዝ ሽቶታት ተመዝጊቡ ንጋንታ ካርዲፍ ካብ ሓደጋ ንምድሓን ልዕሊ ካልእ ግዜ ዓርሱ ዳሎ ፍሽኽታ ካብ ገጹ ዘይፍለዮ ሳላ ብማልያ ካርዲፍ ሲቲ ዝጻወተሉ መዓልቱ ከም ዝናፈቐ ደጋጊሙ ክዛረብ ተሰምዐ ሕጉሴ ይፈልጥ ነይረ ጠንኪረ ተሰሪሐ እዚ ኣጋጣሚ ከም ዝረኽቦ ሕጂ ዝኣትዎ ቃል እንተሃለወ ሽቶ ምምዝጋብ ዋና ስርሒ ከም ዝኸውን እዩ ልክዕ ከም ገብርኤል ባቲስቱታ ባቲጎል ንሓጎስ ደገፍቲ ካርዲፍ ጠንኪረ ዝኽእሎ ኩሉ ክገብር ሳላ መስርሕ ዝውውር ድሕሪ ምውድኡ ናይ ዓለምና መራኸቢ ብዙሓን ካርዲፍ ሲቲ ብኽብረ ወሰነታ ጋንታ ኣጥቃዓየ ፈሪማ ብዝብል ዜና ኣርእስተ ነድመቐ ደገፍቲ ካርዲፍ ኣሰልጣን ጋንታኦም ኒል ዋርናንግ ንሳላ ንምዝውዋር ብዘርኣይዎ ጻዕሪ
ሕጉሳት ምዃኖም ኣብ ጎደናታት ካርዲፍ ብምውፃእ ሓጎሶም ገለጹ። ናይቲ ድራማ መጀመርታ ኤሜልያኖ ሳላ መስርሕ ዝውውር ዛዚሙ ንመወዳእታ ግዜ ንስንብት ናብ ሃገራት ፈረንሳይ ኣምሪሑ ምስ ናይ ናንተስ መሓዙ ተራኺቡ ንዝተገበሮ ኩሉ ምስጊኑ ንደገፍቲ ናንተስ ብንብዓት ብምፍልላይ ንኻልእ ፈታናይ ውድድር ጉዕዞ ናብ ሃገር እንግሊዝ ድሕሪ ድሙቕ መሰነይታ ጋንታ ካርዲፍ ምስ ኣርሰናል ንዝህልዋ ግጥም ከርክብን ፈለማይ ሽቱእን ምምዝጋብ እንዳተሃንጠየን ናብ ከተማ ካርዲፍ ንምብራር ጉዕዞ ድልው ኮነም። እቲ ጉዕዞ ብናይ ባዕሉ መንገዲ ምስ ወኪሉ ብምዝራብ ብቐጥታ በረራ ካብ ናንተስ ናብ ዌልስ ካርዲፍ P46 ሓደ ሞተር ጥራሕ ዝተገጠመላ ንእሽተይ ኣውሮፕላን ብኣጸጋሚ ኩነታት ኣየር ከምኡውን ብትርፊ ግዚኡ ኣውሮፕላን ብዘብርር ዴቪድ እንዳተመርሐት 15 ሚልዮን ፓውንድ ወጻኢ ዝተገበሩ ልጥቃዕ ሒዛ ናብ ሰማያ ናንተስ ኣብ ደቓይቕ ደየበት። ሳላ እቲ ኩነታት ፈጺሙ ይጠዓሞን በታ ዝተረገመት ምሸት ብዝወሰነ ኣማራፂ ጉዕዞ እንዳተነስሐ ንመወዳእታ ግዜ ንብዛዘ ብዝመስል ናይ ዋትሳፕ መልእኽቲ ከብራህርህ ጀመረም። Estoy acá arriba del avión que parece que se está por caer a pedazos y me estoy yendo para Cardiff, loco, que mañana sí, ya arrancamos. A la tarde arrancamos a entrenar, muchachos, con el nuevo equipo. كما لهم فتوتي أنا صبغ لهم بتعم حجوس يزلهم أنت هنا جن حدا زي فلت قاشا سمعتي سمع عنه له أبز حز ساعات كونا أنت سناب كارديف المجوعز دلوا لهم إذا صبغت ختمان أنتس كل جزء إذن أفهم صباح مس حداس جانتاي لما متن مجمار أمانات هانتي لهم بتشاجن وش أي فرح له حجك أب أتلانتيك معروفون نفرتي يوجس له بالإشتي أوروبلان እቲ ኩነታት ኣየር ኣዝዩ መፍርሕ ኣሎ። እቲ ኣውሮፕላን ገና ጉዕዞ ቅድሚ ምጅማራ ሓፍከፍ ማል ምብዛሓ ኣመና ይረብሽኒ። ሕጅስ ምብፅሐይ ክጠራጠሩን ጀሚረ ኣለኹ። ከቢድ ፍርሕን ድኻምን ይስማዓኒ ዘሎ። ድሕሪ ሓደ ሰዓት በረራ እንታይ ደኣ ዘይረኸብኩምኒ ሓደራ ንዓይ ምድላይ ከይተቋርፁ ፍርሒ ይስማዓኒ ኣሎ። 58 ሰከንድ ዝወደአ ናይ ሰላም መልእኽቲ ዋትሳፕ P46 ሳላን ኣብራር ዴቪድ ንሒዛ ካብ ናንተስ ተበጊሳ ድሕሪ ሓደ ሰዓት በረራ ኣብ ሰሜናዊ ምዕራብ ፈረንሳይ ገማግም ባሕሪ መብረቕ በረድ ሓያል ንፋስን ሓዊሱ ብዝወርድ ዝናብ ድንገት ካብ ተቆጻጸርቲ ኣየር ትራፊክ ተሰዊሮም። نتزقام مخنطات أير مقلاس لعلى عقما زخونا نشتي أوروبلان ناي دقفت كارديف كبار تصاوات حيزان نفرنساين إنجليزين سانتي غوب زحلف قماقم بحريك تودو قدون كوينو. It's been a long day without you, my friend, and I'll tell you all about it when I see you again. Yo siento que ellos están vivos, están bien. Los están esperando. Pido por favor. ሳላሓወይ ብህወት ከም ዘለኻ እዩ ዝስማዓኒ ዘሎ ኣብ ዘይተፈልጠ ቦታ ኣዝዩ ኣጸጋሚ ዝኾነ ኩነታት ምስ ህይወት እንዳተቓለሰ እዩ ዘሎ ንሱ ጻዕራምን ተስፋ ዘይቆርጽን ሰብ እዩ ሳላ ብህይወት እዩ ዘሎ በጃኹም ንሓወይ ንድለዮ ሓፍቲ ኣርጀንቲናዊት ቃዓይ ሮሚና ብንብዓት ገጻ ተሓጺቡ ምሕጽንትኣ ንኸዋኽብቲ እግሪ ዓለም ኣቕረበት ድምፂ ወደይ ንመወዳእታ ግዜ ዝሰማዕኹ ኣብ ጋንታ ናንተስ እንዳሃለወ እዩ ደው ኢሉለይ ኣቦይ ከመይ ኣለኻ ኢሉኒ ከም ትወትሩ ዝገብሮ ነዲኡ ሰላምታ ኣቕሪቡ በቲ ዝውውር ሕጉስ ምዃነይን ኩርዓት ከም ዝተሰማዓንን ነገረዮ ሕጂ ናብ ካርዲፍ ይኸይድ ኣለኹ ምስ ኣተኹ ፈላማይ ስራሐይ ናባኹም ምድዋልዩ ኢሉኒ ነዊሕ ምሸት ስልኩ ክፅበ ዳርጋ ወጊሕኒ ኣብ መወዳእታ ድምፂ ወደይ ክሰምዕ እንዳተሃንጠኹ ኣብ ኣየር ከሎ ምጥፍኡ ብዜና ሰሚዕም እዚ እንታይ ክበሃል ይከኣል በቃ ህይወትኩም እያ። It's been a long day without you, my friend, and I'll tell you all about it when I see you